ኣብ ዝተፈላለያ ሃገራት ትርከቡ ዝኸበርኩም ተኸታተልትና ሰላምን ጥዕናን ንምነየልኩም። ሎሚ እውን ሳልሳይን መወዳእታን ክፋል ኢና ከነቕርብ። ፍሉይ ጋሻ ኢልና ዝሰመናዮ ኣብ ዝሓለፈ ክልተ ክፋላት ኣቶ ኢዮብ ፍስሃጽዮን እዩ። ማህሌታይ ያረድ ብዝብል ናይ ብርዒ ስም ዝፍለጥ እዩ። እሞ ኣቶ ኢዮብ፣ ሎሚ እውን ሳልሳይ እዋን ኢና ተራኺብና ዘለና። እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ኣብቲ ቀዳማይ ክፋል ምናልባት ንዘይተኸታተሉ፣ ኢዮብ፣ ንከባቢ 24 ዓመታት ኢኻ ተሰካሚ HIV ዘለኻ። ኣብኡ ገለ ዝተጠራጠሩ 24 ዓመት ከመይ ኢሉ ምጸንሐ ዝብሉ ኢልና፣ ኣብቲ ካልኣይ ክፋል ከኣ እቲ ሓቀኛ ተሰካሚ ምዃንካ ዘረጋግጽ፣ ንሕና እኳ ዘይንጠራጠረሉ እንተኾነ፣ ግን ከምኡ ዝብል ሲ እንታይ ምምላስ እውን ጽቡቕ ስለ ዝኾነ፣ 24 ዓመት ኣይኮነን፣ ካልእ ዓመት እውን ክጸንሕ፣ ዓመታት እውን ክጸንሕ ከም ዝኽእል፣ ብግቡእ እንተ ደኣ እቲ መድሃኒታት ወሲዱን ተኸናኺኑን ከኣ፣ እዚ እውን ርእሱ ዝኸኣለ መልእኽቲ ዝነበሮ እዩ። ሎሚ ኣብ ሳልሳይ ክፋል ኢና ንሰግር ዘለና። ሎሚ እዚኣ ናይ መወዳእታ ክፋል እያ ትኸውን። ብዛዕባ ሓዳርካ፣ መነባብሮኻ ዝምልከት እዩ። እሞ ንቐጽል። መኣስ ኢኻ ተመርዒኻ? እወ፣ ሕጂ እቲ ምስ ተሰካሚ ምስ ኮንኩ፣ እወ። እቲ ቀዳማይ መርዓ ከኣ ምስ ፈሸለ፣ እወ። ኩነታተይ ምስ ተነገርኩ፣ ንሓደ 5 6 ዓመት ብዘይ ሓዳር ቀጺለ። ማለት ሕጂ፣ ንምዝኽኻር HIV ኣለካ ተባሂልካ ምስ ሕጽይትኻ ተፈላሊኹም። ተፈላሊና። ከመይ ኮነት ንሳኸ? ከመይ ቀጸለ ህይወታ? እሳ እውን ምስ ሓደ ዘይብሉ ጥዑይ ተመሪዓ፣ ቆልዑት ወሊዳ ኣላ። ኣላ። ኣብ ባንክ ትሰርሕ ኣላ። ኣብ ባንክ ትሰርሕ። ትራኸቡ ዶ? ንራኸብ። ከምዚ ዓንተወይ ዝበልኩኻ፣ ትማ ኣብ ቀዳማይ ከማን ኣምፂኤልካ ነይረ። እወ። ዳርጋ ወደይ ንጓልካ ክምርዓዋ ገለ ገለ ንበሃሃል ኢና። ንመዘኻኸሪ። እወ፣ ንመዘኻኸሪ። ጽቡቕ፣ ጽቡቕ። ከምኡ ንበሃሃል ኢና። ምኽንያቱ ኣነ ወዲ ወሊደ፣ ንሳ ከዓ ጓል ስለ ዝወለደት፣ ገለ ገለ ከምኡታት ዓይነት። ናይ ኣጋጣሚ ነገር እዩ እምበር፣ ምስ ሕጽይትኻ ዘይተራኸብካስ ምስ ካልእ ኢኻ ተራኺብካ። ተራኺበ፣ እቲ ሕማም፣ እወ። ኣብ ህይወተይ ግን፣ ኣቐዲመ እኳ ተዛሪበሉ ነይረ፣ እወ። ሓበን ይስምዓኒ። ምኽንያቱ ከምቲ ዝበልኩኻ ኣዋልድ ኣሕዋት ስለ ዘለዋኒ ናብ ጓል ኣንስተይቲ ከሕልፎ ኣይደልን እየ። ናብ ጓል ኣንስተይቲ ከሕልፎ ኣይደልን እየ። ምኽንያቱ ጽባሕ ንግሆ ኢድ ጸናሒት ሸናሒት እያ። ከምኡ ዓይነት ታሽሙ ስለ ዘለኒ፣ ብኸምኡ ኣብ 2006 ሽዑ፣ ኣብ 2005 ባ፣ ምስ ሓንቲ ብታሽሙ ብኻልኣ ተለኺፋ ዝመጸት፣ ኣብቲ ማሕበር ምስ መጸት፣ ኣብ ማሕበር ተራኺብና ተመርዐ። ኣብ ማሕበር? ኣብ ማሕበር ተራኺብና። ኣብ ማሕበር ምስ ኣተኹ ሽዑ ምስ ሓንቲ ከማይ ተሰካሚት ተመርዐ፣ ቆልዑት ወሊደ ይብለካ። ጽቡቕ። እወ። ሕጂ እቲ መድሃኒት ጀሚርካዮ ኣለኻ ድሮ ማለት ድዩ? ድሮ ጀሚሩ። ሽዑ 2005 ጀሚሩ ብኤርትራ። እወ። 2005 ክጅመር ከሎ። ክጅመር ከሎ 2005 እዩ። ሽዑ ጀሚርና ማለት እዩ። ካብቶም ቀዳሞት ዝጀመሩ እዮም። ዋላ ሕጂ ኣብቲ እንዳ መድሃኒት ክኸይድ ከለኹ እንታይ እየ ዝብሎም መሲልካ? ቁጽሪ ናይ ታሽሙ ቁጽሪ ኣለና፣ ናይቲ መድሃኒት ንወስደሉ። 73 እዩ። እወ። ገዲም ተጋዳላይ እየ ዝብል፣ ናይ መድሃኒት ገዲም ተጋዳላይ እየ ዝብሎም። 73። እወ። እወ። ቁጽሪ 73። ምሸልካ ካብቶም ቀዳሞት ዝጀመሩ እዮም። ኦኬ። እወ። እወ። ኦልሞስት ሕጂ ክንደይ ዓመት ወሲደ ኣለኹ መሲልካ? ካብ 2005 ሕሰቦ ሕጂ። ዳርጋ 18 ዓመት ገለ ወሲደ ኣለኹ። 18 ዓመት ልክዕ ወሲደ። መድሃኒት። ቀዳማይ ከማን ኢንተርቪው ናብዚ ፎርም ነይሩ ዝምላእ፣ እተን ነርሳት ከመይ ትኸዱ ኣለኹም መድሃኒት ከመይ ገለ ኢለን መልኣና ነይረን ዶ? እወ። ካብቲ ጅምሮ ክንደይ ጌርካ ኢለን። ኣነ 18 ዓመት ገለ ገይረ፣ 18 ዓመት ከዓ ብዘይ ምቁራጽ። ብዘይ ምቁራጽ። እወ። ጽቡቕ። ሕጂ ናብታ መርዓ ክንምለስ ኢና። ከመይ ነይሩ እቲ መርዓ? ወለዳ ከመይ ተቐቢሎሞ? እስኻ እውን ግድን ወለዲ ኣለዉ። እወ። ስድራ። እወ። መጀመርታ ወለዳ ንዓ ኣይፈልጡን እዮም ነይሮም። ኣሃ፣ ከም ተለኽፈት። ከም ተለኽፈት ንዓ ኣይፈልጡን እዮም። እወ። ተረዲእካ ኣለኹ? ንዓ ከም ተለኽፈት ኣይፈልጡን እዮም። ንዓይ ግን ቤተሰበይ ይፈልጡ እዮም። ብድሕሪኡ ኣብ ምንታይ እዮም ዝፈልጡ መሲልካ? ቆልዓ ምስ ወለድና። ሽዑ ቆልዓ ኣይተጥብዎን ኢኻ ኔርካ። ተረዲእካ ኣለኻ? እወ። 6 ወርሒ ኣጥቢብካ፣ ኣብቲ 6 ወርሒ ከይመልኦ ከሎ ተቋርጾ እዩ። ሕጂ ካብቶም መጀመርታ ምጥባው ዝፈተኑ ሽዑ እዩ ዝፍተን ነይሩ። 2006። እወ። ምጥባው ን6 ወርሒ ተፈቲኑ ሽዑ። ብኣና እዩ ተፈቲኑ። እወ። ድሓር እታ ቆልዓ ቅድሚ ምሕራሳ መድሃኒት ትወስዳ ኣላ። ኒቨረፒን ትበሃል መድሃኒት። ንዓኣ ትወስዳ እቲ መድሃኒት። ድሕሪ ምሕራሳ ከዓ እታ ኣዲኡ ዝወሰዳ መድሃኒት እቲ ቆልዓ ወስዳ። ሽዑ ካብ HIV ነፃ ክኸውን እቲ ቆልዓ። ብገለ ነገር እንተዘይሓሊፉ። እወ፣ ከይሓልፎ ምእንቲ ካብዚ ከምዚ። ሽዑ ኣብ ከይፈለጠት ቆልዓ ምስ ወለድና ኣዲኣ ዘይተጥብብዮ ቆልዓ ጠባዋት ኢና ዘይተጥብዮ ኢላ ብሓይሊ ክተጥብቦ። ሓማትካ ማለት እዩ። ሓማተይ። ሽዑ ኣነ እንታይ ይብላ ሽዑ ነታ ሓማተይ ዓሌትና ኣየጥብቡን እዮም ይብላ። ኣይፈልጣን እየን። ኣይፈልጣን እየን ዝብላ። ብዛዕባ ጓለን ኣይፈልጣን እየን። ኖ፣ ኖ፣ እሞ ንስኻትኩም ዓሌትኩም ድሕሪ ዘየጥብቡ ኮይኖም ንሕና ነጥብብ እንዲና። ኣጥበብቲ ኢና ንሕና። ንሕና ደኣ ከምኡ ኮይንና ኣይኮንኩን ኣነ። ንምክልኻል እየ። እቲ ብገርሁ፣ እቲ ብገርሑ እዩ ዘሎ። እቲ ይሳ። እወ። ሽዑ በቃ ሰበይቲ እንተዘይጠበበት ገለ ኢላ እታ ሽሙ ክትገብር ትደሊ። ምክንያቱ እንድሕር ጠቢቡ ከዓ እቲ ቆልዓ እቲ HIV ክሓልፎ እዩ። ተሰካሚ ክኸውን እዩ። ኣነ ከዓ ነፃ ቆልዓ ይድል ዘለኹ። ኣነ ከምኡ ምስ በለት ስምዒ ኢለያ። እታ ሰበይቲ ድሕሪ ብዙሕ ኢላ ቡን ጌራ ምስ ወፀት ስምዒ ኢለያ። ኣነ ክነግራ ኢለ ዲኺ ብላ። ንሽንቲ ንውፃእ ኢለያ ደገ። ኣብቲ ዓዲ ሰጉዶ ኣብቲ በረኻ ኢና ንሸን ኔርና። ኣብቲ ሽንቲ ሒዘያ ከይደ። ሽንቲ ኣነ ነዲኺ ክነግራ እየ። ምክንያቱ ፅባሕ ንግሆ ወደይ ከይተጥብበለይ፣ ክባሕ ኢለ። ንስኺ ከዓ ስቕ ኢልኪ ትፈርሕኽያ ኸ። ነዲኺ ከም ቁሩብ ፈርሕኽያ ኣለኺ ኢለ። ሽዑ ነታ ሰበይቲ ኢለያ ኣነ ነግረኪ ኢለያ። ኣነን ጓልክን ኣብ ገድሊ ቫይረስ ኢና ንፋለጥ ኢለያ። ተሰከምቲ ኢና። ተሰከምቲ ኢና። ከምዚ ስለ ዝኾንና እዚ ቆልዓ ኣይጥብቆን እያ። ሰበይቲ ብድድ ኢላ ዓዳ ትኸይድ። ከባቢ መንደፈራ እያ። ዓዳ ከይዳ በቃ ገሪፃና ከይዳ። ሰንቢዳ። ኦኬ፣ ሰንብድ እንዲ። እወ፣ ሰንቢዳ ከይዳ ገለ ድሓር ደቃ ነይሮም ኣወዳት፣ እቶም ደቃ ምሁራት እዮም ነይሮም። እቶም ደቃ ነጊራቶም ከምዚ፣ ከምዚ፣ ከምዚ ኢልኒ። ጓለይ ዘይነግረትንስ እሱ ነጊርኒ ገለ ኢላቶ። ንማንም እያ ዘይነገረት። ንማንም እያ ዘይነገረት። እሞ እንታይ ንስኸሲ፣ እሱ ወዲ ነጊርክሲ፣ ጓልኪ ዘይነገረትኪ ነጊርክስ እሞ ጠንጢንክያ ክትመፂ? ምስ ጓልኩ ኮፍ ደይትብሊ? ገለ ኢሎም እቶም ደቃ ምስ ተቋየቑዋ፣ ብድሕሪኡ ቀይሕ ጣፍ ሒዛትልና ትመፅእ። ሒዛ ተጣዒሳ ትምለስ። ካብኡ እኒው ትፈልጥ ማለት እዩ። እቶም ስድራ ይፈልጡ። እስኪ እቲ መርዓኸ ከመይ ነይሩ ክመልሰካ? እወ፣ መርዓ ዳርጋ ሓፂር እዩ። ሓፂር መርዓ እዩ። ምሽ ኣለካ፣ እኹለና ሕፅር ኣቢልና ኢና ጌርናዮ። ምክንያቱ እቲ ግዜ ከምኡ ስለ ዝነበረ፣ ሕፅር ኣቢልና እኹለና ንእሽተይ ዳስ ሰሪሕና እኹለና ኢና እታ ስም ጌርናያ። ምክንያቱ ብዙሕ ክነጋፍሖ ኣይደለናን። ኣብኣ ከለና፣ ኣብታ ኣብ ዓዲ ሰጉዶ ተኻሪና፣ ኣብኣ ንቕመጥ ጀሚርና። ንስኻ ግን ድሮ ጎስጓስ ጀሚርካ ነርካ ዳ ሽዑ? ሽዑ ጎስጓስ ጀሚረ። ሽዑ እታ ማህሌት ጀሚርካ ኣለኻ? ጀሚረ ኣለኹ። ሽዑ ንዓኣ እታ ማህሌታ እያ ዝጀመርኩዋ ከማን ሽዑ እያ እኮ። ንምንታይ እያ መሲልካ ከምኣ ጀሚራ? ስድራ ቤታ ምእንቲ ከይፈልጡ። ምክንያቱ ኣነ ከዓ እብላ ነይረ ከዓ ሽዑ። ምስ ተመርዓና እንታይ ይብላ ነይረ መሲልካ ሽዑ? ኣቲ ኣነ ኣብ ዓድኹም ክኸይድ ይኽእል እየ፣ ኣብ መንደፈራ ክኸይድ ይኽእል እየ፣ ኣብ ገለ ክኸይድ እየ፣ ኣብ ገለ ክኸይድ እየ። ደሓር እቲ ኣብ መድረኽ ምስ ረኣዩኒ ኣሕዋትክን ገለመለ ካብ ዝስንብዱ ደይንነግሮም እየ ትብል ነይረ ኣነ። ምክንያቱ ኣብ መድረኽ ክርእየኒ ይኽእል እዩ ሰብ። ኣብ መድረኽ ስለ ዝርእየኒ እንድሕር ኣነ ታሽሙ ኮይና፣ ውይ፣ ጓልና እውን ከምኡ ኮይኑ እዩ ይብለና። ሓፍተይ ከዓ እንታይ ትብል ነይራ መሲልካ? ንገራ ትብለኒ ሓፍተይ ከዓ ነይራ። ንገራ፣ ምክንያቱ ፅባሕ ንግሆ ንስኻ ደምፃእካላ እውን ከይመስላ ትብል ነይራ። ሓፍተይ ከዓ ኣብ ጎነይ ነይራ። እወ። ኣስቴር ሽማ ሓፍተይ፣ እንዴት ነግራ ነዲኣ። ድሓር ከዓ ፅባሕ ንግሆ ንስኻ ደልገብካላ ትመስላ ኢላ ከዓ እታ ሓፍተይ ከዓ ትሕለቕ ነይራ ማለት እዩ። ናይ ስጋ ነገር ኮይንዋ። እወ። ወላ ኣብቲ ዕለተ መርዓ እምበር፣ መርዓ ክበሃል ከሎሲ እወ። መን እዩ ንመን ዝመርዖ ዘሎ ዝፈልጥ ኣይሰኣንን እዩ። እወ። ንስኻ ከዓ ጎስጓስ ትገብር ኣለኻ። እወ። እሞ እዚ ካሪየር ከምዚ ገይሩ ኣይመፀን ከምኡ ዘረባ? ኣይመፀን። ክገርመካ ከማን ብዙሓት ደቂ ማሕበር እዮም ነይሮም ካብኡ። ደቂ ማሕበር ብድሆ። እወ፣ እወ፣ ደቂ ማሕበር ብድሆ። ዋላ እቶም ሽማግለታት ከማን ንሳቶም እዮም ነይሮም። ትፈልጦ እንተኾይንካ በዓል ሓጎስ ዝበሃሉ ነይሩ ኣቦ ወንበር ገለመለ። እወ፣ በዓል ሓጎስ ገለመለ ገለ ሽማግለታት ብኦም ኢና ከምኡ ጌርናያ። ሕጂ በቲ ብኣና ብነብስና ብዓኹም ንባዕልኹም እዩ። ባዕልና ከምኡ ኢና ንገብር ነርና። መሓዙት ናታ ኸ? መሓዙት ናታ ከዓ ከምኡ ካብቲ ማሕበር ምስኣ ዝሰርሓ። ኬሪየር። እወ፣ እሳተን ሕጂ እሳ እንታይ ነይራ ምስካ እዚ ሆም ቤዝ ኬር እያ ትሰርሕ ነይራ። ሆም ቤዝ ኬር ኣብቲ ማሕበር ከዓ ሕጂ ሽዑ እሳ ስራሕ ጀሚራ ነይራ። እንታይ ምስኮ ሆም ቤዝ ኬር ተኸናኸንቲ ሕሙማት ኣብ ገዛ እየን ዝበሃላ። ሕጂ እቲ ሰብ እዚኦም ሆም ቤዝ ኬር ከመይ መሲልካ ሕጂ ካብ ነርስ ከይዳ ተኣልዮም ነቶም ሕሙማት ነቶም ዝወደቑ ሓንቲ ከምኦም ከይዳ ክትኣልዮ ትሓይሽ ተባሂሉ ሚኒስትር ጥዕና ናይ ሃምሰት ሰልዲ ነይሩ። ብናይ ሃምሰት ሰልዲ ብከምኡ እዩ ዝጉስጎስ ነይሩ። ሕጂ እዚ ሕጂ ሆም ቤዝ ኬር ዝበሃል ተኻነኸንቲ ሕሙማት ኣብ ገዛ ሕጂ እሲኣተን ይሰርሓ እየን ነይረን። ደሞዝ ነይርወን ይሰርሓ ነይረን ገለ። ሕጂ እሳ ሓንቲ ጓል ኣርባዕተ ሓሙሽተ ሕሙማት ትሕዝ። ኣርባዕተ ሓሙሽተ ትሕዝ። ሓንቲ ጓል ከምኡ ትሕዝ። ሕጂ እዚኣተን እየን እንታይ ሽሙ ነይረን ከምዚ ዝመስል። ሕጂ መዓስ ኢኹም ተመርዒኹም ኢልካኒ? 2005 ተመርዒና፣ 2006 ከዓ ወዲ ወሊድና። ሕጂ ንሳ ክንደይ ዓመት ገይራ ኣላ ምስዚ ቫይረስ? እሳ ሽዑ እያ ተነጊራ። እወ፣ ክንደይ ኮይኑ ኣሎ እቲ ተስፋ? እሳ ሕጂ ልክዕ 18 ዓመት ገይራ ኣላ። 18 ዓመት። 18 ዓመት ገይራ ኣላ። እሞ ክትሪኣ ከለኻ ሕጂ እዚ ገዛ የእትወኒ ንገለ እያ። እወ። ክንክን። እወ። መድሃኒታት ትወስድ። መድሃኒታት ትወስድ፣ ገለ ክንክን ብጣዕሚ ታሽሙ። በቃ። ንሳን፣ እሳ ሕጂ ንሳ እያ ዘላ? እወ፣ እሳ እያ ዘላ። እሳ እያ። ሕጂ ጽቡቕ ኣላ። ክንደይ ቆልዑ ወሊድኩም? ክልተ። ክልተ እዮም ዘለዉ? እወ። እስኪ ክንደይ ኣቢሎም ኣለዉ ዕድመኦም? እቲ ሓደ 13፣ እቲ ሓደ 18። ኣኺሎም እዮም? 18 ኣትዩ ኣሎ እቲ ሓደ። ድሕሪኡ የለን? ድሕሪኡ የለን። ብመደብኩም ድዩ ዋላ? ኖ፣ ኖ። ሓደ እቲ ሽዑ ግዜ ብዙሕ ጥንስን ሕርስን ተሰካሚት HIV ኣብቲ ግዜ እቲ ሃስያ እዩ። ተደጋጋሚ ምውላድ። ምኽንያቱ ብኸምኡ ዝሞታ ብዙሓት ነይረን። ብጻዕሪ ኣሎ። ብጻዕሪ ኣሎ፣ ገለ ኣሎ። ጥንስን ሕርስን ብዙሕ ኣይኮነን። ሕጂ ብውስን ዋላ እቲ ክትወልድ ከላ ከማን ጎሄድ ምስ በለካ ሓኪም ኢኻ ትወልድ። ምኽንያቱ እቲ CD4 ይረአ እዩ። እቲ CD4 ናይ ምክልኻል ዓቕምኻ ይረአ ናይታ ጓል ኣንስተይቲ። ሽዑ ልዕሊ 300፣ 400፣ 500 እንተኾይኑ ጥራይ ኢኻ ክትጠንስ ኣለዋ ዝብላ ነይሩ። ሽዑ ንዓኣ ክትጠንስ ከማን ዶክተር ንጉሰ ኣብ ሓዝሓዝ ኣሎ። ዶክተር ንጉሰ ደሓን ትጥነስ፣ CD4 ጽቡቕ ኣሎ ስለ ዝበላ ኢና ጠኒሳ። ተረዲኻ? ኣብ ከምዚ ዓይነት እዩ። ሕጂ ወሳኒ እዩ ንጓል ኣንስተይቲ ጥንስን ሕርስን ግደፍ ንተሰካሚት፣ ንዘይተሰካሚት ከማን ኣዝዩ ሃሳዪ እዩ ነይሩ እቲ ግዜ እቲ። ሎሚ እኳ ደሓን እዩ። ሳላ ሕክምና፣ ክልቲኦም ነጻ እዮም ኢልካ? ክልቲኦም ነጻ እዮም። በዓልቲ ቤትካ እንታይ ትብል? እዚ ጎስጓስ ክትገብር ከለኻ ንስኻ ወጺኻ ኣብ መድረኽ ተቓሊዕካ እንታይ ትብል? ጓል ሕጂ ዋላ ሓንቲ ታሽሙ ማለተይሲ ዋላ እውን ገርመካ ኣብዚ ናይ WHO ሓደ ግዜ ዓዲሞምኒ። መጀመርታ ምስ ወለድና ኣብ እቲ ኣብ ጥቓ ሚኒስትሪ ዕዮን ሰብኣዊ ድሕነትን ናይ WHO ናይ UN ዳስ ተሰሪሑ ገለ መልሳት ነይሩ። ናይ HIV በዓል ገለ ነይሩ። እሳ ስእሊ ከማን እውን ኣለና። እቶም ጸዓዱ ዝሰኣሉና፣ ቆልዓ ሓቂፋ፣ ነቲ ቆልዓ ዝወለድናዮ፣ መን እዩ ዝበሃል? ሰሊሆም። እወ። ሰሊሆም። ንዕኡ ሓቂፍናዮ፣ ኣብኡ ከይድና ምሳይ ምስክርነት ሂባ። ኣሃ፣ ጽቡቕ። ኣተባቢዕካያ። እወ። ምስክርነት ሂባ፣ ብጣዕሚ ሽዑ፣ እሶም ዓዲሞምና፣ እቶም ናይ UN ሰራሕተኛታት እዮም፣ ዓመታዊ ታሽሙ ነይርዎም፣ ናይ ፋሚሊ፣ ከምዚ ናይ ስድራ ቤት ኩሎም እዮም፣ ደቆም እውን ገለ መለ እዮም ሒዞም ዝመጹ። ንሕና ኸኣ ናይ ክብሪ ዕዱማት ተባሂልና፣ ጎስጓስ ኣካይድና፣ እቲ ቆልዓ ሽዑ ሕቋፍ ነይሩ። ሽዑ ኣብ ካርተሊና ገይሮም ከማን ሰዲዶምልና፣ ክገርመካ፣ እቲ ቆልዓ ሓቂፍናዮ ገለ መለ ከለና። እወ። እወ። ጽቡቕ፣ እወ። ጽቡቕ። እቶም ደቅኹም ይፈልጡ ዶ ኩነታትኩም? እስከ ክሳብ ክንደይ እዮም ዝፈልጡ? እንታይ ስምዒት ከለዎም? እወ፣ እወ፣ ይፈልጡ እዮም። ክፈልጡ ኣለዎም ከኣ። ግድነት እዩ። ክፈልጡ ኣለዎም። ይፈልጡ እዮም። ክፈልጡ ኣለዎም፣ እወ። ዋላ እውን ኣብ ሚኒስትሪ ጥዕና ሓደ ሕጊ ኣሎ። ልዕሊ 13 ዓመት እንተገይሩ ውላድካ፣ ብዛዕባ ኩነታትካ ክፈልጥ ኣለዎ ዝብል ዓይነት ታሽሙ ኣሎ። ተረዲኻና? ንሕና ይፈልጡ እዮም። ምኽንያቱ ከመይ ጌርና ንዕብዮም ከም ዘለና ክፈልጡ እዮም። ንሕና እውን ከኣ ንዓኣቶም ንኸይሓልፎም ክንከላኸለሉ ዘለና ጉዳያት ስለ ዘሎ፣ ተረዲኻና? ክፈልጡ ግድነት እዮም። እንታይ ይብሉ? እንታይ ይብሉ ስምዒቶም? ወላ ሓንቲ እዩ። ብፍላይ ዝዓቢ ወላ ሓንቲ ታሽም ይኮነን ማለት ባባ ከምዚ ተሰካሚ ገለመለ ገለገለ ኣይትዕልሉሉን? ይዕልል እሞ እንታይ ደኣ ጎስጓስ ኣበይኻ ደኣ ሕጂ ጎስጓስ ዲኻ ገለ ገለ ይብለካ። ይርእየካ ነይሩ ጎስጉስ ከለኻ? ኣብ ቤት ትምህርቲ ርእኒ ነይሩ፣ ኣብ ቤት ትምህርቲ ሓድነት ሓደ ፓርቲ ገለ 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 ገለ። ከመይ እሞ? እዚኣ እኳ ፋዘር እያ ገለ ገለ ይብሎም። ሸለካ ኖርማል ኮይኑ። ብጣዕሚ ዳሽሙ። ናትካ ወሲዶም። ብጣዕሚ ዳሽሙ ማለት ቀጭጫ ይብሉኒ በቃ፣ ወላ ሓንቲ ነገር ኣይኮነን። ዋላ ትዕለሉ ኣቦኻ ከምዚ እንዲ ገለ ገለ እንተኢሎሞ ከማን ዋላ ሓንቲ ዳሽሙ፣ ሰብኣይ እዩ ገለ እዩ ዝብሎም። እንታይ ትሰርሕ? በዓልቲ ቤት ትሰርሕ ድያ? ሕጂስ ኣይትሰርሕን እያ። ሕጂስ ኣይትሰርሕን እያ። ማዕፆ እዩ ትዋኒ ኢልካያ። ሕጂ ደኣ ባህታ ናይ ሕጂስ ኣይትሰርሕን እያ። ቁሩብተይ እግራ ሸተት ኢላ ወዲቓ ክትውልውል ከላ ገዛስ ምርኩስ ሒዛ ስለ ዘላስ ገለ ናይ ምስቲ ግጅፍን ገለ መለን፣ እቲ መድሃኒት ከዓ የግጅፈን እንዲ ነዘን ደቂ ኣንስትዮ። ኣሎ ፅልዋ። ፅልዋ ኣለዎ ምሽ ኣለካ፣ ምስ ከምኡ ምስቲ ገዛ ምውዓል ገለ መለ ምሽ ኣብ ከምኡታት። እቶም ቤተሰብ ናይ ክልቲኹም ከ ከመይ ይመስል? ብጣዕሚ ዋላ ሓንቲ፣ ሕጂ ደኣ ተቐቢሎሞ፣ ዋላ እታ ኣዲኣ ገለ መለ ገለ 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 ተቐበሎ፣ ዋላ ሓንቲ እታ ሽሙ ኣይኮነትን። ሕጂ ዋላ እታ ኣዲኣ ከመይ ኢላ መሰለ ተቐቢላቶ፣ ኣሕዋታ ኩሉ ዓሌታን ገሊኣን እዮም ትፈልጥ ሕጂ እኮ ብምሉእ። ካልኦት ከ ንስኻ ትፈልጦም ኣለዉ? ክሳብ ክንደይ እዮም እዞም ዝመርዓዉ ክልቲኦም ፖዚቲቭ ኮይኖም ትፈልጦም ኣለዉ ዶ? መሊኦም። ንሕና ንገዛእ ርእስና ነመርዐው ኢና። ኣነ ሕጂ ሓደ ስርሐይ ከማን ከምኡ እዩ ማለት ተራኽብ። ተራኽብ። በቲ ናይ ጋዜጣን ገለን ፍሉጥ ስለ ዝኾንኩ በቲ ገለ ገለ ሓደ ሓደ ግዜ ዋላ ካብዚ እንዳ ሬድዮ ኣብታ ኑማ ክሰርሕ ከለኹ ካብ እታ ሬድዮ ናይ ኑማ እንዳወሰዱ፣ ገሊኦም ከዓ ካብ ሓዳስ ኤርትራ እታ ቴሌፎነይ እንዳወሰዱ ከምዚ ደሊና ነርና ከም ኢሎም ታሽሙ ዝገብሩ ኣለዉ። ዳርጋ ኣብ ኣስመራ ሓደ 20 30 ዝኾኑ ዘመርዓኽዎምን ገለ ኣለዉ። ሓዳር ገይሮም ወሊዶም ገለ ጽቡቕ ኩነታት ዝበጽሑ ኣለዉ። ኣብ ደገ እውን ዳርጋ ሸሞንተ ትሽዓተ ዝኾኑ ሰባት ኣለዉ ኣብ ደገ ካብዚ ዝወሰድወን ኣለዋ። ሓደ ኣብ ኡጋንዳ ኣሎ፣ ሓደ ኣብ ዓዲ እንግሊዝ ኣሎ፣ ኣሜሪካ ኣሎ፣ ሽወደን ኣሎ፣ ገለ ብዙሓት ኣለዉ ከምኡታት። ዓርኪ ርእሲ ኮይንካ እውን ኣለኻ ማለት እዩ። ዓርኪ ርእሲ ንኸውን፣ ሽማግለ ከዓ ንኸውን። ጓልኩም ሃቡና። ምክንያቱ ሕጂ ክፍለጡ እንድሕር ዘይደልዮም ኣሎ ከዓ ይሕብኡ እንዲዮም ገሊኦም። ሕጂ ከምዚ ክልቲኦም ከይተፈልጡ ክገብሩ ደልዩ ሕጂ ሽምግልነት የእትዉኻ ንዓኻ ክፍለጡ ስለ ዘይደልዩ። ሕጂ ብውሽጢ ውሽጢ ክገብርዎ ደልዩ ምሳለካ። ስቱር ክኸውን። ስቱር ክኸውን። ንሱ ንዑ እኮ ስለ ዝጠሓስካ እኮ ኢኻ ንስኻ እውን ሰብ ዘይኣምነካ። እሱ እንዲ ዳ ብዙሕ ሰብ ኣሎ ሕጂ ስጋብ ሕጂ ዋላ ዘይቅበሎ ተሰቲሩ ዝኸይድ። ስድርኡ ዘይፈልጡ። ስድርኡ ዘይፈልጡ መዓት ስነ ጥበባውያን መዓት ኣለዉ ክገርመካ። ምክንያቱ ከምዚ ዝንፀሉ ይመስሎም፣ ተነፅሎን ኣድሎን ዘጋጥሞም ይመስሎም እሞ ከይተፈልጡ ተሓቢኦም ክነብሩ ዝደልዩ መሊኦም እዮም። ስጋብ ሕጂ ኣለዉ። ብዙሓት ንፈልጦም ኣብ ገለ ገለ ሕጂ ኣብ ሆስፒታላት ኢና ንረኽቦም መድሃኒቶም ክወስዱ ከለዉ፣ ገለ ኣብቲ ማሕበር ኣይመፁን እዮም ከምቲ ዓንቲ ብቐዳማይ ዝበልኩኻ። ሕጂ እዚኣቶም ስውር ታሽሙ ዝገብሩ ኣለዉ። እዚ ግን ሳዕቤን ኣለዎ ማለት እኮ እዩ። ሳዕቤን ኣለዎ። ተፈሊጡ። እዚ ዓብዪ ሳዕቤን እምበር፣ ምክንያቱ እንድሕር ክፍለጥ ዘይደልዩ ክዘውር ደልዩ ኣሎ ማለት እኮ እዩ። እዚኣ እውን ክስሕታት ይብልካ። ምክንያቱ ህይወቱ ነብሱ እንድሕር ሓቢእዋ እሱ ከዓ ተሓቢኡ ኣሎ ማለት እዩ። ሕጂ ኣነ ተሰካሚ ክብል ኣይደልን። ፀገም እዩ። ፀገም እዩ። እዚ ሕጂ እዚታት እዩ ከዓ ነቲ ቫይረስ ቀፃልነት ክወራረስ ዝገብሮ ዘሎ። ምክንያቱ እቲ ምሕባእ እንተሎ ምልባድ ኣሎ። ኩሉ ግዜ ምልባድ ኣሎ፣ ምስፍሕፋሕ ከዓ ኣሎ ማለት እዩ። ተደጎለ ሓዊ ዓይነት። እወ እወ። ስለዚ እዚ ኣሎ። ተመሳሳሊ ምዝናትካ ህይወት ዘለዎም ኣለዉ ዶ? ንኣብነት ልዕላኻ እውን ወይ እስኪ ትፈልጦም እንታይ ኣለዉ ነዊሕ ዓመታት ገይሮም ትብሎም? እወ ኣለዉ። ተሰከምቲ ኮይኖም። እወ፣ ሓንቲ ጓል ኣላ ኣነ ሕጂ ትፈልጣ፣ 30 ዓመት ዝገበረት ትፈልጥ። 30 ዓመት። 30 ዓመት ዝገበረት ትፈልጥ። ሓንቲ ጓል ኣላ 30 ዓመት ዝገበረት ትፈልጣ። ኣላ ሕጂ እውን? ኣላ፣ ስጋብ ሕጂ ኣላ፣ ስጋብ ሕጂ ኣላ። ደቂ ኣንስትዮ ከዓ ካባና ይሕሻ እየን። ምክንያቱ ተኸናኸንቲ እየን ንነብሰን። ኣለኪ ምስ ተባህላ ይስንብዳ እንድየን፣ ቀልጢፈን እየን ነብሰን ዝከናኸና። እወ፣ ገሊኡ ሽዑ ዝመውት ዝመስሎ ኣሎ። እወ፣ ሽዑ፣ እወ። ንሳተን ቀልጢፈን እየን እንታይ ሽሙ ነብሰን ዝከናኸና፣ ደልዕላ፣ ደብላ፣ ገለ ገለ ብዙሕ ነገራት ኣለዉ። ካባና ብልጫ ኣለወን ኣለዉ። ኣወዳት እውን ኣለዉ። ሓደ ዝቁርቱ ግዜ ከማን ሓደ ኣብ ድሕሪ 27 ዓመት ዝሞተ ነይሩ። ብዙሕ ኣለዉ። ሓደ እውን ምስኡ ኣብ ሰኒታ ኣሎ፣ ዳርጋ 27 ዓመት ዝገበረ ትፈልጦ፣ ጎስጓስ እዩ ከማን። ከባቢ እውን ይፈልጦ ዶ? እቶም ከባቢ ፈልጥዎ ዶ? ጽቡቕ ገይሮም ፈልጥዎ። እሱ እውን ከምዚ ናተይ እዩ። ተሰካሚት ምስ ረኸበ ዝተመርዓወ፣ ጽቡቕ። ኣርባዕተ ሓሙሽተ ወሊዱ ኣሎ። እሱ በቃ ኣብ ሰራዊት ነይሩ፣ ኣብ ሰራዊት ከሎ እዩ ተነጊሩ። እወ። በቃ 99 ሳልሳይ ወራር ድዩ ገለ መታት ሽዑ እዮም ተነጊሮም። ሽዑ ምስ ተነግሩ ስጋብ ሕጂ ንሄሎ ካሳቶም። ቀሊል ዕድመ ኣይኮነን። እዛ 30 ዓመት ትብላ ዘለኻ ተመርዕያ ድያ? እወ፣ በዓልቲ ሓዳር ኣደ ቆልዑ እታ መርዓ ደቃ ሳዋ ኣብፂሓ ኣመሪቓ፣ ሰብኣያ ሞይቱ እዩ። ሞይቱ እዩ ሰብኣያ። ሰብኣያ ሞይቱ እዩ። እሳ ግን ስጋብ ሕጂ ኣላ፣ ብህይወት ኣላ። ሕጂ እቲ መድሃኒት ኣወሳስዳ እስከ ንምፃእ፣ ሓደ ካብቲ ነቲ ዕድመ ዘናውሕ እንዲሱ። እስኪ ናትካ ተመክሮ ግለፀልና። መኣስ ኢኻ ዝጀመርካዮ? ተቋርፀሉ ግዜ ከሎ ድዩ ወይ ዝስልችወካ ግዜ ኣሎ ድዩ? ክሳዕ ክንደይ ኢኻ ተዓጢቕካሉ ዘለኻ? መድሃኒት ኣይስልችወካን እዩ። ምክንያቱ እንታይ መሲልካ፣ ምስልቻው እንተምፂኻ ነብስኻ ምቕታል ኣምፂኻ ኣለኻ ማለት እዩ። ኣይስልችወካን እዩ። ስለምንታይ መሲልካ፣ መድሃኒት ምቁራፅ ኣዝዩ እቲ ዝኸፍአ እዩ። ዋላ ኣብ ሰዓታት ከማን። ኣብ ሰዓታት። ሕጂ እስኻ ኩሉ ግዜ እታ መድሃኒትካ ኣብታ ሰዓታ ክትበልዓ ክትክእል ኣለካ። ምክንያቱ እንታይ መሲልካ፣ ሕጂ መፂኡ ዘሎ ቅድም እኳ ክልተ፣ ሰለስተ፣ ኣርባዕተ መድሃኒት ኢና ንበልዕ ነርና። ሕጂ ግን ኣብ ሓንቲ እያ ተጠርኒፋ ዘላ እታ መድሃኒት። ኣብ 24 ሰዓት ሓንቲ ኢኻ ትወስድ። ማዕቢላ። ማዕቢላ እያ። ኣብ 24 ሰዓት ሓንሳብ ስለ ትወስዳ ወላ ሓንቲ ፀገም የብላን። ሕጂ ከምኡ ስለ ዝኾነ መድሃኒት ምቁራፅ እቲ ዝኸፍአ፣ እቲ ዝዓበየ ሳዕቤን ዘለዎ እዩ። ምክንያቱ እንድሕር መድሃኒት ምቁራፅ ጀሚርካ፣ እቶም ለሚዶሞ ዝፀንሑ ቫይረስ ክርስዕዎ ስለ ዝኽእሉ ኣብ ካልእ መድሃኒት ኢኻ ኣብ ሰከንድ ላይን ትቕይርዎ። ሰከንድ ላይን ዝበሃል ኣሎ። ካብ ፈርስት ላይን ናብ ሰከንድ ላይን ትኸይድ። ካብ ቀዳማይ መስመር ናብ ካልኣይ መስመር ትኸይድ። ሽዑ ናብ ካልኣይ መስመር ተኣቲኻ ከይድካ ኣለኻ ማለት እዩ። ናብ ኤድስ ገጽካ ትኸይድ ኣለኻ ማለት እዩ። ሕጂ ናብኡ ንኸይትኸይድ እስኻ እቲኣ ኣብታ ፈርስት ላይን ኣብኣ ኮንካ መድሃኒትካ ክትከታተል ዘለካ። ካልእ ኩነታት ጥዕናኻ ከመይ እዩ እዮብ? ንኣብነት ምስ ዕድመ ዝመጽእ ኣሎ፣ ሽኮርያ ኣሎ፣ ጸቕጢ ደም ዶ ገለ ዝበሃል ኣሎ። ኣለካ ዶ ካልእ ዘሰክፈካ? ዋላ ሓንቲ የብለይን። ክገርመካ። ዋላ ሓንቲ? ዋላ ሓንቲ። ኣነ ሓደ ብእግረይ ዝጓዓዝ፣ ብገለ ዝጓዓዝ፣ መዓት መንገዲ ክኸይድ፣ ዋላ ሓንቲ ዳሽም የብለይን። ካልእ ሕማም ዝበሃል ነገር የብለይን። መብዛሕትኡ ግዜ ሕጂ እዞም ሕጂ ብHIV ዝሞቱ ከማን ክሪእኻ ካልኣይ ሕማም፣ ተወሳኺ ሕማም ምስ መጾም እዮም። ተበላጺ። ተበለጽቲ ሕማማት ዝበሃሉ ኣለዉ። ተበለጽቲ ሕማማት፣ TB ተበላጺ ሕማም እዩ፣ ሽኮር ተበላጺ ሕማም እዩ። ገለ እዞም ሕዱር ሕማማት እንድሕር ኣብቲ ርእሲ HIV ኣብኡ ከሎ እዮም ክወስዱኻ ታሽሙ ዝገብሩ። ምክንያቱ ስለዚ ኣነ ካብ ተበለጽቲ ሕማማት ይኹን ካብ ገለ ብፍጹም፣ ሓንቲ ግዜ ኒሞንያ ሓሚመ ነይረ፣ ሆስፒታል ኣትየ ሓውየ። እሳ ከማን ኣብ ገዛና እዚ ዲጋ ክሓጽብ፣ እዚ ታሽሙ እዚ ባስካ ክሓጽብ ክብል ብታንቲ ገይረ ኣትየ፣ ዛሕሊ ወሲደ፣ ገለ እምበር፣ ባዕለይ ዘምጻእክዋ ታሽሙ እያ እምበር። እምበር ካልእ የለን። የለን። ሕጂ ሓይልኻ ከመይ ይስምዓካ? ብጣዕሚ፣ ብጣዕሚ፣ ብጣዕሚ። ይበልዕ እየ ኸዓ። ብብርክኻ ተተንፍስ ዘለኻ። ብእግርኻ ትኸይድ ብዙሕ ግዜ። ብሽክለታ ትጥቀም ዶ? ኣይጥቀምን እየ ፍጹም። ካብዚ ንሰምበል እኸይድ ብእግሪ? ብእግሪ፣ ብእግሪ። ሱቕ ኢለ፣ ሱቕ ኢለ። ተረዲእካ ኣለኻ? ሕጂ ዋላ ደሓር ከኣ ደሓን እየ። ኣብ መግቢ ገለ መለ፣ ገለ፣ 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 ገለ። ደሓን እየ። ዝረኸብኩ እየ ዝበልዕ። ዝረኸብኩ እየ። ኣየማርጽን እየ ኸዓ። ጽቡቕ፣ እዚ ጠቒሙካ ኣሎ። እወ፣ ፍሉይነት ናትካ ሕጂ ገሊኡ ሰብ ዘይጠቅም ነገር ዘበሳጭዎ ኣሎ። ዘይጠቅም ነገር ክፍታሕ ዝኽእል ኖርማል፣ ዋላ ብዓይኒ ዘይረአ ጉዳይ ዝሳቕዮ፣ ዘበሳጭዎ፣ ክሳዕ ናብ ካልእ ስጉምቲ ዝኸይድ ኣሎ። እስኪ ምስዚ ብምንጽጻር፣ ንስኻ ኸኣ እዚ ሕማም እዚ ሒዝካ ጸይርካ ብሓጎስ ተቐቢልካ ኢኻ ትኸይድ ዘለኻ። እስኪ ክልቲኡ ነጻጽሮ፣ ከመይ ትርእዮ? ሕጂ ኣሎ እንዶ፣ ኣነ ሕጂ ብዙሕ ተገዳሳይ ኣይኮንኩን። ኣይዓጅበንን እዩ፣ ዝኾነ ነገር ኣሽሙ ኣይዓጅበንን እዩ። ናይ ተፃዋርነት ክእለት ኣለኒ። ትዕድልቲ ክኸውን ይኽእል እዩ፣ ብትዕድልቲ ዝመፀ ክኸውን ይኽእል እዩ፣ ተፈጥሮ ክኸውን ይኽእል እዩ፣ ውርሻ እውን ክኸውን ይኽእል እዩ። ኣቦይ እውን ከምኡ ዓይነት ሰብኣይ እዩ ነይሩ፣ ከምኡ ክኸውን ይኽእል እዩ። ግን ብከምኡ መሰረት ሓንቲ ታሽሙ ይኮንኩን እምበር ኣብ ብዙሕ ውሳኔታት ዝወስዱ ኣነ ብዙሕ ፍጻሜታት ዋላ ነብሶም ዘጥፍኡ እፈልጥ እየ። ነብሶም ዘጥፍኡ ኣለካ ምስ ተባህሉ ኣብ ቀላይ ዝኣተዉ፣ ብጭንቀት ዝሞቱ፣ ተረዲእካ ኣለኻ? ናይ ስድራ ቤቶም ተነፅሎን ኣድልዎን ምስ ኣጋጠሞም ኣብ ሞት ዝበፅሑ ይፈልጥ። ንኣብነት ሓንቲ ዕላል ኣለካ፣ ሓደ ወዲ ኣባል ሓይልታት ምክልኻል ኤርትራ እዩ። ኣለካ ምስ ተባህለ ኪድ ገዛኻ ፅናሕ ኢሎሞ ተኣሃዱ። ናይ ሰራዊት መርመራ ምስ ተገብረ፣ ናይ ሰራዊት መርመራ ተገይሩ ነይሩ ኣብ ሙሉእ ሰራዊት ኤርትራ። ሽዑ ኪድ ገዛኻ ምስ በልዎ ሓፍቱ ተጋዳሊት እያ ሓፍቱ። ሕጂ ኣብ ገዛ ምስ እሱ ምስ ኣብቲ እንዳ ገዝኦም ኣብቲ ካንሸሎ እዩ ዝቕመጥ ነይሩ። ሓር ሓፍቱ እንታይ ኢላቶ? ደይትኸይድ ኣሃዱኻ፣ ደይትኸይድ ኣሃዱኻ፣ ከምዚ ዝኸብለለ መሲልዋ። ደይትኸይድ ኣሃዱኻ፣ ደይትኸይድ ኣሃዱኻ፣ ኣይከይድን እየ፣ ደይትኸይድ ኣሃዱኻ፣ ኣነ ኣብዚኣ ኣምፅአ ክትሕዘካ እየ ገለ ገለ ኢላቶ። ክነግረልካ እየ። እወ፣ ክነግረልካ እየ ገለ ኢላቶ። እንታይ ኢላ? ሕጂ እሳ ታሽምያ ካብዚ ናይ ምኹብላል እያ። ምስ ኣሕዋትካ ደይትኸይድ እያ። እወ፣ እያ ትብል ዘላ። ድሓር ኣነ HIV እየ። ኣነ HIV እየ። ሓንሳ፣ ሓንሳ። HIV ምስ በላ፣ እወ፣ ቀጽል። HIV ምስ በላ፣ ከምዚ ከምዚ ከም ስለ ዝኾንኩ፣ ከምዚ ከምዚ ኮይኑ፣ ኣሃደይ ከም ጽናሕ ኢሎምኒ እኒሀለኪ ገለ ይብላ። ሓፍቱ እያ ኸዓ፣ ጓል ኣቦኡ ጓል ኣዲኡ። ምስ ነገራ ሰንቢዳ ሓፍቱ። ካብኡ ንኔው ምስኣ፣ ምስ ደቃ ዝበልዕ ዝነበረ ኣብ ቢያቲ ገይራ ንበይኑ ክትቦ ጀሚራ። በዚኣ ወዲ 26 ዓመት ወዲ ነይሩ እቲ ወዲ። በዚኣ ብኣ ጭንቀት ኣትያቶ። ኣብ ውሽጢ 3 ወርሒ ዘይመልእ ርእሱ ሽበት መሲላ። ተበላሽዩ። ተበላሽዩ። ድሕሪኡ ብሽክለታ ነይራቶ። ነዛ ብሽክለታ ከምዚ ገይሩ ሕዛ። እዮብ፣ እዞም ቫይረስ እዞሩ ድዮም? እዞሩ? በዚታት እዞሩ ድዮም? ይሄ በዚ ፈላኽላኽ ክብሉኒ ኣለዉ ክብል ጀሚሩ። ጭንቀት፣ ኣእምሮ፣ ያ፣ ብኸምኣ ዓሪፉ። ኣይተቐበሎን። ኣይተቐበሎን። ኣብ ከምዚ ዝበፅሕ ሰብ መሊኡ፣ ከምዚ ፍጻሜታት እዚ መሊኡ ኣሎ። ከምኡታት ኣሎ። ስለዚ ሲ፣ ኣነ ግን ዋላ ሓንቲ ዋላ ይብለካ እንደ ዋላ ሓደ ሓደ ግዜ ኣብ ባር ኮፍ ኢልካ ከለኻ ወይ ዳሻ ኮፍ ኢልካ ከለኻ እዚ ገለ ገለ ኢሎም ምልክት ክገብሩ ትርእዮም እንዲኻ። እወ። ኣይዓጅበንን እዩ። ኣነ፣ እሱ ከዓ ጠቒሙኒ ማለት እዩ። እወ። ሰብ ኮይኑ ብገለ ጉዳይ ጋራጮ፣ በኣስ፣ ሓረቕ፣ ኩሉ ስምዒታት ምሳና ዘሎ እዩ። እወ። ሓንቲ መዓልቲ ከምኡ ኢልካ ኣይትፈልጥን? ብዛዕባ እዚ ተሰካሚ ምዃንካ ሓንቲ መዓልቲ ዋላ ሓንቲ ሰከንድ እውን ትኹን። ፈጺመ። እወ። ከምዚ ሕጂ ዝምካሕ ዘለኹ ከይመስል ክኸውን ይኽእል እዩ። እወ። ግን ብፍጹም ከምኡ ኮይነ ኢለ ታሽሚ ኣይፈልጥን እየ። ከምዚ ዝበልኩኻ ዋላ ገዛና ኣይትምጻእ ዝብላ ኣሎ። ካብ ጥዑይ ሰብ በል፣ ካብ ጥዑይ ሰብ ሲ ተሰካሚ ሰብ ይንጽለካ በል ተደሊኻ። ምእንቲ ንስኡ ክሕባእ ስለ ዝደሊ። ካብ ጥዑይ ሰብ ተሰካሚ ሰብ እዩ ዝንጽለካ። ምኽንያቱ ምስኡ እንተኾይንካ ከይፍለጥ ስለ ዝደሊ። ከይፍለጥ፣ እወ። ንሕና እንታይ ምሳ ቁልዓት ስለ ዝኾንና። እዚ ሕብረተሰብና ደሓን እዩ። ይቕበለካ እዩ። እወ። ሕጂ ህይወትካ ብኸመይ ትመርሕ ኣለኻ? ኣብ ከመይ ኩነታት ኣለኻ እዮብ? ሕጂ ህይወተይ ኣብ ጽቡቕ ኩነታት ኣለኹ። ከም ዝረኣኻዮ፣ ኣብቲ ማሕበር እንታይ ኢኻ ዘለኻ? ኣብ ኢንፎርሜሽን ኦፊስ። ኣብ ማሕበር ብድሆ። እወ። ካልኣይ ነገር፣ ኣብታ ጋዜጣ ከዓ ይጽሕፍ እየ። ብከምዚአን እናገበርኩ ህይወተይ ይመርሕ። ሕጂ እውን እቲ ጎስጓስ ኢኻ ትገብር ዘለኻ? እወ። ድዩ ዋላ ካብ ሕጂ ሲ ትሕዝቶ እዩ? ጽሑፋት ገለ መለታት ነዳሉ፣ ብሮሸር ነዳሉ። ብዛዕባ እንታይ እዩ? ብዛዕባ HIV ብሮሸራት ነዳሉ፣ ብሮሸራት ነዳሉ፣ መምሃሪ ገለ ጽሑፋታት ነዳሉ፣ ክመጽእ ከሎ ታሽምታት ሓደሽቲ ሓደሽቲ። ሕጂ ንኣብነት ከምዚ ኣብ በዓል ኤክስፖ፣ ኣብ በዓል ገለ እንድሕር ኣሎ ኮይኑ እዚ ታሽምታት እዚ ምርኢታት ንዕኡ ዝኸውን HIV ዝተኣሳሰር ነቲ ሰብ ከንብቦ፣ ሰብ ክመሃረሉ ዘለዎ ገልመታት ከምኡታት ኣብ ምድላዋት ንነጥፍ ማለት እዩ። ምዚ ናይ ኮቪድ ቁሩብ ተዓናቒፉ ነይሩ እዩ ዝጎስጓሳት። ሕጂ ከመይ ኣለኹም? ሕጂ ኣብ ምጅማር እዩ። ሕጂ ኣብ ናይ ምጅማር መደባት ኣሎ። ኮቪድ ቁርተይ ደው ኣቢልዎ ነይሩ እንዲ። እቲ ኮቪድ ከዓ ምክንያቱ እቲ ጎስጓስ ንምቁራፅ ኢሉ ዘይኮነሲ እቲ ሰብ ንምእካብ ብሰንኪ ኮቪድ ደኣ እምበር ነቲ ጎስጓስ ንምቁራፅ ኢሉ ኣይኮነን። እቲ ሰብ ግን እንታይ ኮይኑ መሲልካ ክእከብ የብሉን ሰብ ዝበሃል ስለ ዝነበረ ብኸምኡ እዩ እምበር ብዳሽም ይኮነ። ሰብ ከምቲ ናይ ቀደም ይጥንቀቐሉ ኣሎ ክትብል ኣይትኽእልን ኢኻ። ሕጂ ዳርጋ ዋላ እውን ጎስጓስ ዋላ ተተኻየደ ዝበዝሕ ኮንዶማት ርኢኻ ወዲቑ። ሕጂ ዝበዝሑ እውን ዝብሉኻ እንታይ እዩ፣ ካብቲ ሕማም ንምክልኻል ዘይኮነስ ካብ ጥንሲ ንምክልኻል እዩ ዝጥቀምሉ እዚ ኮንዶም። እቲ ቀንዲ ናይ ኮንዶም ዝርጋሐ ከዓ እቲ ዕላሙ ከዓ ንHIV እዩ። እስኪ ኣብዚ እንታይ ትብለና? ብርግፅ እንታይ መሲልካ፣ ጓል ኣንስተይቲ ሕጂ ካብ HIV ንHIV ኣይኮነትን ትፈርሕ። ዋላ ወዲ ተባዕታይ ንHIV ኣይኮነን ትፈርሕ ዘሎ። ንምንታይ እዩ ትፈርሕ ዘሎ? ጥንሲ እዩ ትፈርሕ ዘሎ። ጥንሲ እዩ ትፈርሕ ዘሎ። ብጣዕሚ እዩ ጥንሲ። ነቲ ጥንሲ እዩ ታሽሙ ዝገብሮ። ከይትጠንስ፣ ከይተብል ገለ ኢልካ እዩ ዝግበር ዘሎ እምበር HIV ሎሚ ኣየናይ ሕማም እዚ ደኣ ዓስራይ ተሰሪዑ ይብለካ። ዓስራይ እንተሰሪዑ እንታይ ኣለዎ ደኣ ሕማም እዚ? ዋላ ሓንቲ ጠፊኡ እንድዩ። ክላ ንሃትኩም ደኣ ደይሰዓል ኮይኑ ዘሎ ገለ ይብለካ። ሕጂ ከምኡ ይብለካ። ዋላ ገላ ኮቪድ መፂኡ ብድሕሪኡ ቲቢ ኣሎ፣ ካንሰር ኣሎ። እዚ ደኣ ኣየናይ ሕማም ኮይኑ ናታትኩም ደኣ? ሓካይም ከይተረፉ ከምኡ ዝብሉኻ ኣለዉ። ከምኡታት ዝብሉኻ ኣየናይ ሕማም ኮይኑ ደኣ ይብሉኻ ገሊኦም። ሕጂ ከምኡ ኣይኮነን ግን ኣለዉ ሰብ ሕልና ዘይብሎም ሰባት ከኣ ኣለዉ። ሕልና ዘይብሎም ሰባት ስለ ዘለዉ ከዓ ኣብ ግምት ከተእትዎ ኣለካ። እዚ ሕማም እዚ ናይ ሕልናን ናይ ሓላፍነትን ስራሕ እዩ። ናይ ሕልናን ናይ ሓላፍነትን ስራሕ እዩ። ሕልናን ሓላፍነትን ክህልወካ ኣለዎ። እዚ ሕልናን ሓላፍነትን እንተዘይብልካ ንባዕልኻ ከማን ንባዕሉ ዙረት እውን ንዓኻ እውን ፅቡቅ ኣይኮነን እኳ ክትፈልጥ። ዙረት ንዓኻ ፅቡቅ ኣይኮነን። ኣነ ሕጂ ምስ 100 ኣዋልድ እተን ምስ HIV ዘለወን ክዘውር ይኽእል እየ። ግን ድሓር እንታይ ክኸውን? ኣነ ስካሪ እኮ እየ ክኸውን። ምክንያቱ ቫይረስ በቲ ናትና ኣንቲቦዲ ስለ ዝፍጠር ምስ 10 ኣዋልድ እንተዘይረ 10 ዓይነት ቫይረስ እየ ትሕዝ። ተቃላጥፎ ኣለኻ። ተቃላጥፎ ኣለኹ። ድሓር እቲ መድሃኒት ከዓ ኣይሰርሕን እዩ ሽዑ። እቲ ነቲ ሓደ ለሚድዎ ፀኒሑ ነቲ ሓደ፣ እቲ ሓደ ለሚድዎ ፀኒሑ ነቲ ሓደ፣ እቲ ሓደ ምልማድ ስእኖ። ናይ ኣብርሀት ቫይረስ ኣብ ነብስኻ እንተፀኒሑ ናይ ካልእ እንተምፂኻሉ ካልእ እቲ መድሃኒት ምስራሕ ተወሳኺ። እወ፣ ተወሳኺ። ሕጂ እቲ መድሃኒት ከም ዘይሰርሕ ይኸውን። ንስኻ ሓንቲ ምስ ሓንቲ ንዓና ዋላ ክገርመካ ኣነ ከማን ካብ ጥዑያት ሰባት ንላዕሊ ኮንዶም ክንጥቀመላ ዘለና ንሕና ኢና ቀንዲ ከማን እየ ትብል። ንሕና ቀንዲ ተሰከምቲ። ተሰከምቲ ንሕና ኢና ተቐንዲ። ምክንያቱ ንሕና ኣመሓላለፍቲ ስለ ዝኾንና ንሕና ኢና ታሽሙ ክንገብረላ ዘለና። ሕጂ እከለ ሞይቱ፣ እከለ ሞይታ፣ ሓሚማ ሞይታ ኢና ንሰምዕ እምበር ብኤድስ ሞይቱ ሞይታ ኣይንሰምዕን ኣለና። ሕጂ ንስኻትኩም ዝያዳ ትፈልጥዎ እውን ክህሉ ይኽእል፣ ፍልይ ብዝበለ ርክብ ከዓ ስለ ዘለኩም። ክገርመካ ዋላ ብዙሓት ሰባት ኣለዉ ሕጂ ኣብዚ ቁሩብ ግዜ ዝሞቱ። ብኤድስ ማለት እዩ። ብኤድስ ዝሞቱ። እወ። ብኤድስ። ሕጂ እቲ ሰብ ግን ኣይፈልጦን እዩ። ኣይፈልጦን እዩ። ምናልባት ውሱን ክፈልጥ ይኽእል። እቲ ካልእ ቀባሪ ግን ሓሚሙ ሞይቱ እዩ ዝብል። ሓሚሙ ሞይቱ እዩ። ክሳዕ ክንደይ ነቲ ሕማም ክስታይ ጌርናዮ ኣለና። እወ። ሕጂ ከዓ ሎሚ እንታይ መሲልካ እቲ መድሃኒት ቀደም እንታይ ካ መሲልካ ከምዚ ዕብር ተይልካ ነብስኻ እንተወዲእካ ኤድስ ኣለዎ ገለ ኣለዎ እዩ ዝበሃል። ተረጒጥካ። እወ፣ ተረጒጥካ ከዓ። ሕጂ እቲ መድሃኒት ንዓኻ እዩ ደምስለኒ ንዓይ። ኣነ ንስኻን ፍልል የብልናን። ተረዲኻ ኣለኻ? እወ። ሕጂ ኣነ ንስኻን ብምንታይ ይክፈልየና? በታ ደም ጥራይ። በታ ደም ጥራይ ክፈልየና ዝኽእል። እምበር ብግዳማዊ። ብግዳማዊ ታሽሙ ኣይትፈርዶን ኢኻ። ሕጂ ሰብ ሎሚ ሃጢሩን ዓቢሩን ደቂቑን ስኢሉ ኢልካ ትፈልየሉ እዋን ኣይኮነን ዘሎ። እወ፣ ብግዳማዊ ኣይፍለጥን እዩ። ከምዚ መፅሓፍ ብግዳሙ ዘይትፈልጦ። እወ። እወ። ሕጂ ከምኡ ዓይነት እዩ። ስለዚ እምበር ምሟት ኣይተርፈን። ምሟት ኣሎ። እወ። ሕጂ እንታይ መደብ ኣለካ እስከ ንመጻእኸ? ትቕጽሎ ዲኻ ትጎስጓስ? ብፍላይ ኣብዚ ወጻኻ? እወ፣ ክቕጽሎ እየ። ዋላ ሓድሽ ምዕባለታት እንተመፂኡ እውን ኣብ ከምዚ ናታትኩም መደባት ኣብ ካልእ ኣብ ጋዜጣ ሓዳስ ኤርትራ ክቕፅሎ እየ። መደበይ ከዓ ቁሩብተይ ናይ ታሽሙ ተረኺበ ከዓ መፅሓፍ ብዛዕባ HIV ምስቲ ትፅሕፎ ምስ ትፅሕፎ ክገብር ሓስብ። ነቲ ወለዶ ትምህርቲ ትኸውን፣ ንዓይ ከዓ ሓድጊ ትኾነኒ። ፅቡቅ። ከምኡታት ዓይነ ሓድጊ ትኸውን ማለት ነቲ ዝመፅእ ወለዶ ከዓ ከም መምሃሪ ትኸውን። ፅቡቅ። እዚ መደብና ብፍላይ ካብ ደገ ዘለዉ ይከታተልዎ እንድዮም፣ እቶም ዝበዝሑ ብደገ ዘለዉ እዮም ዝከታተልዎ። እሞ እስኪ ግዳይ ናይዚ ተሰከምቲ HIV ኮይኖም ዘለዉ ይኹን በዚ ሕማም እዚ ንኸይልከፉ እስኪ መልእኽቲ እንታይ ኣለካ ተሕልፎ? እወ። ብፍላይ ኣብ ደገ ዘለዉ። እወ፣ ሓደ ከምቲ ብመሰረቱ ሰብ ብግዳሙ ኣይትፈርዶን ኢኻ። እወ፣ ኣካይድኦም ክቁጥቡ ኣለዎም። ሰብ ረኺብልካ ኢልካ ከዓ ምስ ሰብ ክትዘውር የብልካን። HIV ከዓ ብደም ምርመራ ደኣ እምበር ብዝኾነ ይኹን ምልክታትን ስለ ዘይፍለጥ ክጥንቀቑ ከም ዘለዎም እዚኣ ክምዕዶም። እቶም ሓዳር ዘይብሎም ሓዳር ክገብሩ ዝደልዩ እንተኮይኖም ከዓ እንተ ብመንገድኹም ድዮም እንተ ተሰከምቲ። ተሰከምቲ ኣብ ምትሕብባሮም ኣብ ንዕኦም ምዝማድ ኣለዋና። ከማን ናይ ደገ ሰብ ድለየልያ ድብላና ኣለዋና። ሕጂ ከምኡ ኣለዋና እንድየን ደገ ክኸዳ ዝደልያ። ሕጂ እንታይ ማለት ደገ ከይደንሲ ከይተፈልጣ ክኸዳ ደገ ዝደልያ መሊአን ኣለዋና ሕጂ። እወ፣ ንኣሽቱ። እወ፣ ሓንቲ ሕጂ ኣላ ለንቅነ ዝመፀተኒ ጓል 26 ዓመት ገለ ከብሳት ኣለካ። ንዓኣቶም ከዓ ኣብ ምትሕግጋዝ ድልዋት ምዃንና ክነግሮም ደሊ። ተሰካሚት ኮይናስ ደገ ክትከይድ? እወ። እንታይ ክትገብር እያ ማለት እዩ ብደገ ከይዳ? ትምርዖ፣ ክትምርዖ። ከምኣ ዓይነት ድያ ክትምርዖ? ከምኡ ከምኣ ዓይነት። እወ፣ ድወስዳ ተረኺባ። እወ፣ ተመሪዑ ክወስዳ። ከምኡ ኣብ ደገ ኮይኑስ? ኣብ ደገ ኮይኑ፣ እወ፣ ተሰካሚ። ተሰካሚ። ተረዲኻኒ? ኣብ ደገ፣ እወ። ጥዑያት እውን ከም ዝበልካዮ ስለ ዝውለዱ። ስለ ዝውለዱ ቆልዑት ከዓ ጥዑይ ቆልዓ ወሊዶም ሓዳሮም ክገብሩ ክቕፅሉ ይኽእሉ እዮም፣ ገለ ይኽእሉ እዮም። ኣብዚ ከዓ ኣብ ምሕጋዞም ከዓ ድልዋት ኢና። ፅቡቅ። ተሰከምቲ ኮይኖም ዘለዉ ከ ንኣሽቱ እውን ክኾኑ ይኽእሉ፣ ብኸመይ እዮም ክቕበልዎ ዘለዎም ነቲ? ሓደ ከምቲ ኣቐዲመ ዝበልክዎ HIV ምስ ሓንጎል እዩ ዝተኣሳሰር። ምስ ሓንጎል ስለ ዝተኣሳሰር፣ 65 ሚእታዊት ምስ ሓንጎል ስለ ዝተኣሳሰር፣ ክኣምንዎ ኣለዎም፣ ክቕበልዎ ኣለዎም፣ ፀፅቡቑ ከዓ ክሓስቡ ኣለዎም። ፅባሕ ክመውት እየ ክብሉ የብሎም። ፀፅቡቑ ክሓስብሉ፣ ፅባሕ ንጎ ክወልድ እየ ክብሉ ኢሎም ክሓስቡ ኣለዎም። ፅባሕ ንጎ ክመውት እየ ዘይኮነስ ፅባሕ ንጎ ክወልድ እየ። ከምዚ ዝኣመሰለ ስድራ ቤት ክሃንፅ እየ። እዚ ክሓስቡ ኣለዎም። ካልኣይ ኣመጋግብኦም ኣመዓራርዮም ክኸዱ ከም ዘለዎም። እቲ ሳልሳይ ከዓ ካብ ፍኑው ስጋዊ ርክብ ክቁጠቡ ኣለዎም። ካብ ፍኑው ስጋዊ ርክብ። ፆታዊ ርክብ። ፆታዊ ርክብ። እቲ መድሃኒት? እወ። እቲ መድሃኒት ምእንቲ ብግቡእ ክሰርሓሎምን ብህይወቶም ከዓ ደው ኢሎም ከም ጥዑያት ኮይኖም ክኸዱ። ድሮ እስኻ ኣብነት እንዲኻ፣ 24 ዓመት ክሳብ 30 ዓመት እውን ዝያዱ እውን ክፀንሕ ይኽእል እዩ ማለት እዩ። ፀገም ዘለዎ ኣይኮነን። እሞ ኣቶ ኢዮብ ፍስሃፅየን፣ ዕድመና ኣኽቢርካ ኣብ ሰለስተ ክፋል ካብ ተመክሮ ናይ ህይወትካ ተበጊስካ፣ እዚ ምስ ህይወት ዝተኣሳሰር እዩ፣ ምስ ድሕነት ዝተኣሳሰር ቁም ነገር ዘለዎ ዕላል ኢና ክነካይድ ፀኒሕና። እቲ እስኻ ተርእዮ ብትብዓት ወፂኻ ካባይ ተምሃሩ ዝዓይነቱ ልሙድ እውን ኣይኮነን ኣብቲ ሕብረተሰብና። ካባኻ ሰብ ክመሃር ብትብዓት ተካይዶ ዘለኻ ጎስጓስ ቀሊል ነገር ስለ ዘይኮነ ክሳዕ መወዳእታ ክትቅፅሎ በዚ ኣጋጣሚ እዚ ከም ለበዋ ክንብሎ ኣይንኽእልን፣ ክትቅፅሎ ምዃንካ ነጊርካና ኣለኻ እሞ ሓይሊ ሃብካ። ኣሜን። ዕድመን ጥዕና ንምነየልካ። ኣብ መወዳእታ እንታይ ክትብል ትደሊ ከም መዛዘሚ? በቃ ከም ኣቐዲመ ዝበልክዎ ኩሉ እዛ ሃገር እወ፣ ብርግፅ ተሰካማይ HIV ምዃንካ ብርግፅ። እወ፣ እዛ ሃገር ኣነ ሕጂ ተሰካሚ እንድየ፣ ግን እዚ ንዓይ ዘጋጠመኒ ነቲ ሕብረተሰብ ከጋጥሞ፣ ንመንእሰይ ወለዶ ከጋጥሞ ስለ ዘይደሊ፣ እቶም ተሓቢኦም ዘለዉ ወፂኦም ኩላህና ጎስጒስና ነዛ ሃገር ካብ HIV ነፃ ዝኾነት ሃገር ክንሃንፅ። ፅቡቕ፣ የብቅዓና። የብቅዓና። እሞ ዕድመን ጥዕናን ንምነየልካ። 24 ዓመት ቀሊል ኣይኮነን፣ ልዕሊኡ እውን ክትፀንሕ ብሕጂ ንምነየልካ ማለት እዩ። ዝኸበርኩም ተኸታተልትና፣ ኣብ ሰለስተ ክፋል ዘቐረብናዮ ፍሉይ ዕላል ምስ ኣቶ ኢዮብ ፍስሃፅየን ማህሌታይ ያረድ ኣብዚ ንዛዝም ኣሎና። ኣብዚ እዚ ትሕዝቶ እዚ ካልኦት እውን ክከታተልዎ ሼር፣ ሳብስክራይብ ምግባር ኣይትዘንግዑ እናበልና ንምክትታልኩም ብምምስጋን ንሰናበት ኣለና። ዕድመን ጥዕናን ንምነየልኩም። የቐንየልና።